هذه إذاعة إرينا. هنا إذاعة إرينا الدولية. ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ሶኒ 24 ጥሪ 2022 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኣብዛ ዝተዛዘመት ዓመት ልዕሊ 1500 ኤርትራውያን ኣብ ሆላንድ ዑቕባ ሓቲቶም። ኣብ መዓስከራት ማይ ዓይንን ዓዲ ሓሩሽን ልዕሊ 20 ኤርትራውያን ስደተኛታት ሰኣን እኹል ቀረባት ከም ዝሞቱ ሕቡራት ሃገራት ገሊጹ። ኣብ ሱዳን ቀዳማይ ሚኒስተር፣ ሚኒስተራት ምክልኻልን ውሽጣዊ ጉዳያትን ዘይብሉ ሓድሽ ካቢነ ሚኒስተራት ቆይሙ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ዓመተ 2021 ኣብ ሆላንድ 36,620 ሓተትቲ ዑቕባ ከም ዝተመዝገቡ ንጸብጻብ በዓል መዚ እታ ሃገር ብምጥቃስ መርበብ ሸንገን ኣፍሊጡ። ብመሰረት እቲ ጸብጻብ፣ ኣብዛ ዝሓለፈ ዓመት ብዝሒ ኤርትራውያን ሓተትቲ ዑቕባ ብ1576 ኣብ ሓሙሻይ ደረጃ ተሰሪዑ ይርከብ። ብብዝሒ ሓተትቲ ዑቕባ ኣብ ሆላንድ ካብ ቀዳማይ ክሳብ ራብዓይ ተሰሪዐን ዝርከባ ሃገራት፣ 14,904 ሶርያውያን፣ 3,425 ዜጋታት ኣፍጋኒስታን፣ 3,215 ቱርካውያን፣ እቶም 1,855 ድማ የመናውያን እዮም። ኣብ መወዳእታ ወርሒ ታሕሳስ 2021 ጠቕላላ ብዝሒ ሓተትቲ ዑቕባ 4,578 ከም ዝነበረ ዘመልከተ እቲ ጸብጻብ፣ ካብታ ቅድሚኣ ዝነበረት ወርሒ ሕዳር ብ18 ሚእታዊት ከም ዝጎደለ ኣገንዚቡ። እቶም ልዕሊ ፍርቂ ወይ 2,417 ሓደሽቲ ዑቕባ ንኽሓቱ ዝተመዝገቡ እዮም። ካብዚኣቶም እውን እቶም 114 ዜጋታት ኤርትራ ምዃኖም እቲ ሰነድ ይገልጽ። ኣብ ርእሲ እዚ፣ ብመርዓን ምጥርናፍ ስድራ ቤታትን ኣብ 2021 ናብ ሆላንድ ካብ ዝኣተዉ 1,187 ወጻእተኛታት፣ እቶም 85 ኤርትራውያን ኮይኖም፣ ብብዝሒ ድማ ድሕሪ ሶርያውያን ካልኣይ ደረጃ ይሕዙ። እዚ ከምዚ ኢሉ እንከሎ፣ መንግስቲ ኖርወይ ፖለቲካዊ ዑቕባ ሓቲቶም ኣብታ ሃገር ዝነብሩ ኤርትራውያን ኣብ ንጥፈታት ህግደፍ ከም ዝዋስኡ እንተረጋጊጹ፣ ናብ ዓዶም ክመልሶም ተኽእሎ ከም ዘሎ መርበባት ዜና ሓቢረን። ናብ ክልል ትግራይ መሰረታዊ መድሃኒታት ዝርከቦ ህጹጽ ሰብኣዊ ረድኤት ከይኣቱ ብዝግበር ዘሎ ከበባ፣ ኣብ መዓስከራት ዓዲ ሓሩሽን ማይ ዓይንን ተዓቒቦም ካብ ዘለዉ ኤርትራውያን ብውሕዱ 20 ከም ዝሞቱ ካብ ስደተኛታት ብዝተኣከበ ሓበሬታ ከም ዝተረጋገጸ ሕቡራት ሃገራት ኣፍሊጡ። እቲ ኣህጉራዊ ትካል ዝብእስ ዘሎ ኩነታት ኤርትራውያን ስደተኛታት ኣብ ትግራይ ብ21 ጥሪ ኣብ ዘውጽኦ መግለጺ፣ ብቐሊሉ ክፍወስ ብዝኽእል ሕማማት ዝተጠቕዑ ሰባት ሰኣን ሕክምናን ኣፋውስን ንሞት ይቃልዑ ምህላዎም እዩ ኣተሓሳሲቡ። ሞት ናይዞም ልዕሊ 20 ዝኾኑ ኤርትራውያን ስደተኛታት ኣብ ዝሓለፈ ሽዱሽተ ሰሙን ከም ዘጋጠመ እዩ እቲ መግለጺ ዝጠቅስ። ኣብቲ መዓስከራት ዝነበራ ክሊኒካት ብሰንኪ ስእነት መድሃኒት ካብ መጀመርያ ወርሒ ጥሪ ኣትሒዘን ተሰናኺለን ከም ዘለዋ ዘተሓሳሰበ UNHCR፣ እቲ ኩነታት ቅልጡፍ ፍታሕ እንተዘይረኺቡ፣ ብዝሒ ግዳያት ኤርትራውያን ስደተኛታት ክዛይድ ምዃኑ ኣጠንቂቑ። ኣብ ዝሓለፈ ቅንያት እውን፣ ነፈርቲ ኲናት ኢትዮጵያን ድሮንን ብዘካየድኦ ደብዳብ፣ ክልተ ቆልዑ ዝርከብዎም ሰለስተ ኤርትራውያን ስደተኛታት ከም ዝተቐትሉ UNHCR ምግላጹ ይዝከር። መራሒ ናይቲ ኣብ ሱዳን ስልጣን ሒዙ ዘሎ ወተሃደራዊ ጉጅለ ጀነራል ዓብደልፈታሕ ኣልቡርሃን፣ 15 ኣባላት ዝሓቖፈ ሓድሽ ካቢነ ሚኒስተራት ከም ዘቖመ ኣፍሊጡ። ጀነራል ኣልቡርሃን፣ ህዝቢ ሱዳን ኣንጻር ወተሃደራዊ ጉጅለ ተቓውሞ ኣብ ዝቕጽለሉ ዘሎ እዋን እዩ ሓድሽ ካቢነ ሚኒስተራት ኣቑሙ ዘሎ። ብስም ልኡላዊ ቤት ምኽሪ ሱዳን ዝሓለፈ ሰሙን ዝተዘርግሐ መግለጺ ከም ዘረጋገጾ፣ ሓድሽ ቆይሙ ዘሎ ካቢነ ሚኒስተራት ሱዳን ቀዳማይ ሚኒስተር ይኹን ሚኒስተራት ምክልኻልን ውሽጣዊ ጉዳያትን የብሉን። ቀዳማይ ሚኒስተር ዓብደላ ሓምዶቕ ኣብ 2 ጥሪ ስልጣኑ ድሕሪ ምሕዳጉ፣ ጀነራል ኣልቡርሃን ንዕኡ ንምትካእ ዝረቑሖ በዓል ስልጣን ዛጊት የለን። ብሓሙስ 20 ጥሪ ናብ ካርቱም ዝበጽሐ ፍሉይ ልኡኽ ኣሜሪካ ምስ ጀነራል ኣልቡርሃን ኣብ ዝገበሮ ርክብ፣ ናጻ ዝኾነ ሓድሽ ሃገራዊ ናይ ክኢላታት መንግስቲ ክቐውምን ሱዳን ገጢምዋ ዘሎ ፖለቲካዊ ብድሆ ንምፍታሕ ንኹሉ ዘሳትፍ ሃገራዊ ዘተ ክዋደድን ኣብ ዝብል ነጥቢ ከም ዝተሰማምዑ ዲፕሎማሰኛታት ገሊጾም እዮም። ጀነራል ኣልቡርሃን እውን ቀዳማይ ሚኒስተርን ሚኒስተራት ምክልኻልን ውሽጣዊ ጉዳያትን ዘይብሉ ሓድሽ መንግስቲ ከም ዘቖመ ዝተሓበረ ኣብቲ ዕለት እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرينا. هنا إذاعة إرينا الدولية. ጨና ኣዳም ኣብ ራድዮ ኤረና። ሓደ ተኹላን ሓደ ማሕስእን ኣብ ሓደ ወሓይዝ ተራኸቡ። እቲ ተኹላ ኣብ ላዕለዋይ ወገን፣ እቲ ማሕስእ ድማ ኣብ ታሕተዋይ ማይ ክሰትዩ ቅርብ ምስ በሉ፣ ተኹላ ቅድሚ ማይ ምስታዩ ድራር እለቱ ክምእርር እሓስብ ስለ ዝነበረ፣ ነቲ ማሕስእ ምስ ረኣዮ፣ ብልዓዮ ብልዓዮ ዝብል ወኒ ተላዕሎ። ግና ኣብቲ ኩሉ ኣራዊት መሮር ጽምኡ ዘርውየሉ ወሓይዝ ንማሕስእ ብዘይ ዝኾነ ይኹን ጉዳይ ነገሩ ክደልዮን ሓደጋ ክወድቆን ኣብ ትዕዝብቲ ካልኦት እንስሳታት መሮር ከይወድቕ ፈርሆ እሞ፣ "ሄይ ማሕስእ፣ ማይ ትዘርገለይ ኣለኻ?" ክብል ነገሩ ደለዮ። ማሕስእ ቅንዕ ኢሉ፣ "ኣያ ተኹላ፣ ንስኹም ኣብ ላዕሊ ኢኹም ዘለኹም። ኣብ ታሕቲ ኮይነ ደኣ ከመይ ኢለ ክዘርገልኩም? ኣይ ንታሕቲ እንድዩ ዝውሕዝ ዘሎ እዚ ማይ?" በሎ። ተኹላ ሕስብ ኣቢሉ፣ "ሎሚ መዓስ ኮይኑ? ዓሚ እኮ እዩ። ዓሚ። ዓሚ ደኣ ዘይተወለድኩ እኮ ዝነበርኩ?" መለሰ ማሕስእ። "ኣሃ፣ ዘኪረዮ። ኣዴኻ እያ እባ። ኣዴኻ እያ ማየይ ዝዘረገትለይ። ኩልኹም ሓደ" ብምባል ከየላበወ ስዕም ክሉስ ኣበሎ ይበሃል። ሕማቕ ሓሳብ ከተግብር ንዝተላዕለ ሰብ ይኹን ጉጅለ ብዝኾነ ይኹን መንገዲ ካብ ሓሳቡ ክተታርፎ ዝከኣል ኣይኮነን። ንዝተጋገየ ካብ ጌጋ ክትመልሶ ቀሊል እኳ እንተዘይኮነ፣ እንተገደደ ግን ንሓደ ኣብ ጌጋ መንገዲ ዘሎ ሰብ ናብ ቅኑዕ ዝመልስ ስነ መጎት ሒዝካ ወይ እውን ኣቀራርባ ኣጻዕዲኻን መሪጽካን ሓቂ ክርኢ ክትገብሮ ይከኣል እዩ። ክፉእ ክገብር ኣንቂዱ እውን ዝጋገ ግና፣ እሞ ድማ ተደጋጋሚ ጌጋ፣ ስራሕ ወዓል ድኽም ሕደር ዝከኣል ኣይከውንን። ከምዚ ናይዚ ተኹላ ማለት እዩ። هذه إذاعة إرنا. هنا إذاعة إرنا الدولية. ኣብቲ ርእይቶታት ሮቤል ተኽላይ ዝቐርበሉ መጋርያ ዝስሙ መርበብ ሓበሬታ እዚ ዝስዕብ ኣስፊሩ ኣሎ። ኣብ ሓደ ርሑቕ ዓዲ ይብልኹም ሓደ ፈረስ ዝነበሮ ሰብኣይ ነበረ። ሓደ መዓልቲ እቲ ፈረስ ሳዕሪ እናበልዐ ዶብ ሰጊሩ ናብ መባእስቲ ዝኾነት ጎረቤት ዓዲ ሰገረ። እዚ ዝሰምዑ ደቂ ዓዲ፣ "ወዮ ዋና ደኣ ጉህዩ ይኸውን" ኢሎም ተኣኪቦም ከጸናንዕዎ ኢሎም ንገዝኡ ምርሑ። ብኡ በቲ ፈረስ ይሓርስ። ምህርቱ ንኸተማ ብኡ በቲ ፈረስ ጓሪቱ ሸይጡ ይምለስ። ንርሑቕ መገሻ ተወጢሕዎ ይገይሽ እዩ ዝነበረ እሞ፣ ፈረሱ ናብቲ ሰብ ከማን ከይዱ ዘይምለሰሉ ዓዲ ምስጋሩ ኮምቲርዎ ይኸውን እዩ ኢሎም እዮም። እንታይ ሕማቕ ተረኺቡ ወደይ? እንታይ ይግበር? ዝወረደካ ምቕባል እዩ። ብዙሕ ኣብ ከብድኻ ኣይትእትዎ። ኣይትጉሀ። ንነብሱ እዩ በል ድማ በልዎ። ወያ ሰብኣይ ዝን ኢሉ ድሕሪ ምጽናሕ ትቕብል ኣቢሉ፣ "ፈረሰይ ምጥፍኡሲ ሕማቕ ዘጉህ ነገር ምዃኑ ከመይ ትፈልጡ? ከምዚ ዝበለ ተረኽቦስ መን እዩ ኩሉ ሳዕ ሕማቕ ኢሉኩም?" ኢሉ ኣዋጠሮም። ኩሎም እንታይ እዩ ዝብል ዘሎ ኢሎም ተዓኒዶም ጥራይ ጠመትዎ። ምንም ከየመለሱ ድማ ተፋንዮሞ ኣፎም እናጎማጸጹን እናረማጠጡን ነናብ ገዝኦም ተመልሱ። ድሕሪ ወርሒ ነቲ ዓዲ ዘደንጹ ነገር ተኸስተ። ወዮ ፈረስ ዶብ ሰጊሩ ዘገም እናበለ ንገዝኡ ተመልሰ። ንበይኑ ጥራይ ዘይኮነ ግን ካልኣይቱ ሓንቲ ባዝራ ኣኸቲሉ እዩ ደባኽ ዝበለ። ቅድሚኡ ዶብ ሰጊሩ ዝኸደ ጥሪት ተመሊሱ ኣይፈልጥን እዩ ነይሩ እሞ፣ እዚ ምዃኑ ንኹሎም ደቂ ዓዲ ገረሞም። ነቲ ሰብኣይ ድማ እንቋዕ ሓጎሰካ ክብልዎ፣ እዋን ዕራርቦ ኣብ ገበልኡ ምስ እንኮ ወዱ ጸሓይ እናተጸልወ ተኣኪቦም ከድዎ። ኣንታ እንታይ ዝበልዎ ተኣምር እዩ እዚ? ታሪኽ እዩ ታሪኽ። ካልኣይቲ ፈረስ ሒዙ ኸኣ መጺኡ። ለካ ነብስኻ ነጊርካዩ፣ እቲ ሽዑ ፈረስ ምጥፍኡ መን እዩ ሕማቕ ኢሉኩም ዝበልካና። ክላ በል እስኪ እንቋዕ ሓጎሰካ። በልዎ፣ ገለ ቡን ሻሂ ክሰትዩ ኮፍ በሉ እንተበሎም እናተጸበዩ። ወያ ሰብኣይ ካብታ ኪኖ ጎቦ ትዕዘር ዝነበረት ጸሓይ ተኺልዎም ዝነበረ የዒንቱ ከየልዓለ፣ ዋዕ! ኣንታ እንታይ ኢኹም ትብሉ? ባዝራ ሒዙለይ ምምጽኡኸ ከመይ ቢልኩም ኢኹም ከም ጽቡቕ ትቖጽርዎ? እረ መን እዩ ሕጂ ኸኣ ጽቡቕ ኢሉኩም? ኣዋጠሮም። ሓድሕድ ድማ ተጠማመቱ። ኩሎም ድማ ከመይ ዝበልዎ ስግንጢር እዩ ደቀይ እናተባሃሃሉ ሕቖኦም ሂቦምዎ ገጻቶም ነንገዝኦም መለሱ። ኣብ ሳልስቲ ወያ ወዲ እቲ ሰብኣይ ከለማምዳ ነታ ሓዳስ ፈረስ ሰሪሩ ማሕረሻ ከትብዕ ናብ ሓጓዳይ ዓዲ እናኸደ ፈረስ ደርብያቶ ወዲቑ እግሩ ተሰብረ። ንምሸቱ ኣብ ወፈራ ምግምጣል ናሕሲ ወዲ ዓዲ ውዒሎም ነንገዝኦም ኣብ ዘምርሕሉ ንእግሪ መንገዶም ደሃይ ወዲ ሓዎም ንምግባር ናብ ገዛ እቲ ሰብኣይ ተኣልዩ። ኣንታ እንታይ ሕማቕ ደኣ ተረኺቡ? ከመይ ክብል ደኣ ወደቐ? ሰንድያቶ ድያ ባዕሉ እዩ ወዲቑ? ያእ፣ ሕማቕ ተረኺቡ። መልሲ ከይተጸበዩ ሕቶ ድሕሪ ሕቶ ኣዝነብሉ። ወዮ ሰብኣይ ዝን ጽን ኢሉ ድሕሪ ምስማዕ፣ ሕጂ ኸ መስበርቲ ወደይ መን እዩ ሕማቕ ኢሉኩም? ኢሉ ንሕቶኦም ብሕቶ መለሶ። ደኺሞም ስለ ዝነበሩ ክካትዕዎ፣ ክገንሕዎ ዓቕልን ሓይልን ስለ ዘይነበሮም፣ ነቲ ሕቶኡ ግዲ ከይገበሩ፣ ሓደ ድሕሪ ሓደ ሰላሕ ኢሎም ነንገዝኦም ኣምርሑ። እሞሲ። إرنا. هنا إذاعة إرنا الدولية. ነዛ ጽሕፍቲ ናይ ሮቤል ተኽላይ ኣብ መርበብ ሓበሬታ መጋርያ እናንበብኩ፣ ኣብ ርእሰይ ዝመጸኒ ምስልን ምልልስን ከምዚ ይመስል። ኣብ ኤርትራ ልቺ ዘይምህላዉ መን እዩ ሕማቕ ኢሉኩም? ኣብ ኤርትራ ባኒ ዘይምህላዉ መን እዩ ሕማቕ ኢሉኩም? ኣብ ኤርትራ ቆልዑ ብዛዕባ መጻኢ ዘይሓልሙ ምዃኖም መን እዩ ሕማቕ ኢሉኩም? ኣብ ኤርትራ ማይ ንጎረሮን ዕለታዊ ንጥፈታት ንምክያድን ከም ድሌትካ ይርከብ ዘይምዃኑ መን እዩ ሕማቕ ኢሉኩም? ኣብ ኤርትራ ንግዲ፣ ሕርሻ፣ ኢንዱስትሪ ምዕናዉ መን እዩ ሕማቕ ኢሉኩም? እታ ዝዓበየ ገማግም ባሕርን ክልተ ወደባትን ቁንጣሮ ብዝሒ ህዝብን ዘለዋ ኤርትራ፣ ኣብ ጥሜት፣ ስደት፣ ኲናትን ከርተትን ምህላዋ መን እዩ ሕማቕ ኢሉኩም? መንእሰያት ሓጺሎም ምጥፍኦም መን እዩ ሕማቕ ኢሉኩም? ነጋዶ ኣብ ጎረባብቲ ሃገራት ግዒዞም ምውፋሮምን ምስርሖምን መን እዩ ሕማቕ ኢሉኩም? ወለዲ ደቆም ከመርዕዉን ክርእዩን ኣዲስ ኣበባ ወይ ካምፓላ ክገሹን ሓጎጭ ክብሉን መን እዩ ሕማቕ ኢሉኩም? ደቂ ሃገር ካብ ወጻኢ ስድርኦም ንምርኣይ፣ ማሕበራዊ ጽምብላት ንምክያድን ገንዘቦም ኣብ ጎረባብቲ ሃገራት የፍስሱ ምህላዎም ንኤርትራ መን እዩ ሕማቕ ኢሉኩም? ኤርትራዊ ስድራ ቤታዊ ቅርጺ ምፍራሱ መን እዩ ሕማቕ ኢሉኩም? ስድራ ቤታት ምብትታነንን ብስነ ኣእምራዊ ጸቕጢ ወለዲ ዘቤታዊ ዓመጽ ምስሳኑን መን እዩ ሕማቕ ኢሉኩም? ንእስነት ኤርትራውያን መንእሰያት ካብ ኣብ ዕዮ፣ ምርምርን ትምህርትን፣ ምዝናይን ምሕላም ህይወትን፣ ኣብ መገዲ ስደትን ከርተትን እበሊ ምህላዉ መን እዩ ሕማቕ ኢሉኩም? እቶም ዓዲ ተኣኪቦም፣ "ጽቡቕ ድዩ ደኣ?" "መን ኢኸ ጽቡቕ ኢሉኩም?" ወደብ ባጽዕን ዓሰብን ዓንዩ ዘይሰርሕ ምዃኑ መን እዩ ጽቡቕ ኢሉኩም? ኣብ ኣፍሪቃ ቀዳማይ ደረጃ ዝስራዕ ፋብሪካታት ሃገር ምዕናዉ መን እዩ ጽቡቕ ኢሉኩም? ቁጠባ ዘይምህላዉ መን እዩ ጽቡቕ ኢሉኩም? ትምህርትን ሕክምናን ብንዋትን ሞያዊ ዓቕሚ ሰብን ምፍራሱ መን እዩ ጽቡቕ ኢሉኩም? እንታይ ዝበልዎ ግርምቢጥ እዩ ዶ ትብሉ ኣለኹም? ን30 ዓመታት ነቲ ተሓተትካዮ ሕቶ ኣብ ክንዲ ምምላስ፣ ንዝሓተቱ እናሳጎግካ፣ "ኣዴኻያ ማይ ዘሪጋትለይ፣ ንስኻ እባ ማይ ዘሪግካለይ" ብዝዓይነቱ፣ ዓሚ ብጎባ ዓይንኻ ጠሚትካኒ፣ ክትሓምየኒ ሓሲብካ፣ ዓዲ ገዲፍካ ክትሃድም ሓሲብካ ብዘርእስቱ፣ ከምቲ ናይታ ማሕስእን ናይቲ ተኹላን ቆሎ ጥጥቖ፣ ደቂ ሃገር ኣጽኒትካ፣ ንእስነትን ሕልምን ብዙሓት ኣሽሓት መንዚዕካ፣ ኣብ ነገር ኣድቢኻ ጸኒሕካስ፣ ሕጂ መውጽኢ ምስ ተሳእነ፣ ነቲ ሕቶ ህዝቢ ተመሊስካ ሓታታይ መሲልካ ምቕራብ፣ ኣብ ኤርትራ ጥራይ፣ እሞ ኸኣ በታ እንኮ ቴሌቪዥን እታ ሃገር ንሚልዮናት ከዘናግዕ ተሓሲቡ ዝፍኖ ባጫ ወይ ላግጺ ድዩ? هذه إذاعة إرنا. هنا إذاعة إرنا الدولية. ክቡራት ተኸታተልትና፣ ናይ ሎሚ ትሕዝቶ መደብ ጨና ኣዳም እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ወይኒ ሱሌማን እየ። ደሓን ቀንዩ። إرنا. هنا إذاعة إرنا الدولية. ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። إذاعة إرنا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።